በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም ኩራት ተኸታተልቲ መንፈሳዊ ቻነል ዓስቢ ቅዱሳን ከመይ ኣለኹም ከመይ ትኾኑ? ናይ እግዚአብሔር አምላክ ሰላም ናይ እግዚአብሔር አምላክ ምሕረት ምሳኹም ክህሉ ናይ እግዚአብሔር አምላክ ቅዱስ ፈቃዱ ይኹን። ናብ ሰዓት እዚ ናብ ዝዕለ እዚ ብጣዕሚ ኣብ ሰላም ዘብፅሐና እግዚአብሔር አምላክ ዝኸበረን ዝተመስገነን ይኹን። ከምኡ ድማ ታብ ክልተ ወገን ድንግል ዝኾነት ኣዴና ቅድስተ ቅዱሳን ድንግል ማርያምን ዝኸበረትን ዝተመስገነትን ትኹን። ለማዓንቲ ናይ ኣጋእዝተ ዓለም ስላሴ ወርሓዊ በዓሎም እዩ። ከም ዝፍለጥ ኣጋእዝተ ዓለም ስላሴ ዓመታዊ በዓል ወርሓዊ በዓል ከም ዘለዎም እዚ ድማኒ ልክዕ ካብኡ ዘይፍለ ወርሓዊ በዓሎም ንሕና ስም ኣጋእዝተ ዓለም ስላሴ ብዝፀዋዕናዮ ንእግዚአብሔር ኣምላክ ብዘመስገናዮ ንእግዚአብሔር ኣምላክ ፈቃዱ ብዝሓለናን ብዝፀዋዕናዮን ጸሎት ብዘቕረብናሉን ናይ ኣጋእዝተ ዓለም ስላሴ በረኸት ንርክበለሉ ክቡር ዕለት እዩ ማለት እዩ። በረኸት ናይ ኣጋእዝተ ዓለም ስላሴ ምስ ኩላትና ይኹን። ከምቲ ናብ ቤት ኣብርሃም ኣትዮም ንኣቦና ኣብርሃም ቤቱ ዝባረኹ ንዓና ድማኒ ቤትናን ሂወትናን ክባርኹ ናይ እግዚአብሔር ኣምላክ ቅዱስ ፈቃዱ ይኹነልና። ሽሎማዓንቲ ብዛዕባ ኣጋእዝተ ዓለም ስላሴ ኢና ክንርኢ። ኣጋእዝተ ዓለም ስላሴ ክንብል ከለና ኣብን ወልድን መንፈስ ቅዱስን ማለት እዩ። እግዚአብሔር ድማ ንብል እዚ ከዓኒ ሓድነትን ሰለስትነትን ናይ ኣጋእዝተ ዓለም ስላሴ ዝገልጽ እዩ። ሓድነት ክበሃል ከሎ እግዚአብሔር ክንብል ከለና ሰለስትነቱን ድማ ኣብን ወልድን መንፈስ ቅዱስን ሓደ ሰብ ክርስቲያን ክበሃል እንተደኣ ኮይኑ ካብ ኣቦን ካብ ወዲኡን ምስተወለደ ብስጋ ምስተወለደ ብመንፈስ ድማ ብጥምቀት መሰረት ብ40 መዓልቲ ወዲ እንተኮይኑ ካብ ኣጋእዝተ ዓለም ስላሴ ዝረኽቦ ናይ ጥምቀት ውልድነት እዩ ማለት እዩ። እዚ ውልድነት እዚ ብመን እዩ ዝመፅእ? ኣቦታትና ካህናት ከጥምቑ ከለዉ ኣጠመቐከ ወሰመየከ ኢሎም ሽም ናይቲ ዝጥመቕ ዘሎ ክርስቲያን ክበሃል ከጠምቕዎ ከለዉ ብስም ኣብን ወልድን መንፈስ ቅዱስን ከም ዘጠምቕዎ ኣጠመቐከ ብኣብ ኣጠመቐከ ብወልድ ኣጠመቐከ ብመንፈስ ቅዱስ እናበሉ ክርስቲያን ከም ዝገብርዎ በዚ ድማኒ መንፈስ ቅዱስ ተሓዊስዎ ውልድነት ናይ ስላሴ ትረክብ ማለት እዩ። ስለዚ ኣጋእዝተ ዓለም ስላሴ ወይ ድማ ስላሴ ክንብል ከለና ሓድነትን ሰለስትነትን ዝገልጽ ስም ናይ ኣጋእዝተ ዓለም ስላሴ ክኾን ከሎ እዚ ድማ ንዓና ናይ እምነትና መሰረት እዩ ማለት እዩ። መሰረት ናይ እምነትና እዩ። ብዛዕባ እዚ ክንርኢ እንተደኣ ኮይና ካብ ወንጌለ ማቴዎስ ምዕራፍ 28 ፍቕዲ 19 ክሳብ 20 ዘሎ ሃይለ ቃል ክንሪኦ ከለና እቲ ቃል ከምዚ ይብል፣ ስለዚ ኺዱ ንኩሎም ኣሕዛብ ብስም ኣብን ወልድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ኩሉ ክሕልው ከዓ እናምሃርኩም ደቂ መዛሙርተይ ይግብርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኹም እየ ክብል ጎይታና መድሓኒና ኢየሱስ ክርስቶስ ተዛረበ ቃል እዩ። ነዚ ቃል እዚ ዋና ገይሩ ዝፀሓፎ ወንጌላዊ ማቴዎስ ክኸውን ከሎ ነዚ ቃል እዚ ዝተናገሮ ድማኒ ጎይታናን መድሓኒናን ኢየሱስ ክርስቶስ እዩ። ንመን ተዛሪቦ እንትንብል ተሃሊና ድማኒ ንሃዋርያት መዓስ ተዛሪቦ ክንብል ተኮይና ከዓ ጎይታና መድሓኒና ኢየሱስ ክርስቶስ ካብ መካነ መቃብር ምስተንስአ ነተን ቅዱሳት ኣንስቲ ምስተራእየን ንዐአን ጎይታ ከም ዝተንስአ ንገሊላ ድማ ንሃዋርያት ክቅድሞም ከም ዝኾነ ንገሮኦም ንሃዋርያት ኢሉ ኣብሲርዎን ማለት እዩ። በዚ መንገዲ ድማኒ ጎይታ ናብ ገሊላ ምስ ሓለፈ ሃዋርያት ድማ ናብ ገሊላ ከም ዝመፁ ኣብ ገሊላ ከዓኒ ጎይታና መድሓኒና ኢየሱስ ክርስቶስ ንሃዋርያት ከም ዝተራእየ ኣብዚ ምስ ተረኸቦም ድማ ኪዱ ንኩሎም ኣሕዛብ ብስም ኣብን ወልድን መንፈስ ቅዱስን እናኣጥመቅኩም እቲ ዝኣዘዝኩኹም ትእዛዝ ድማኒ ክሕልው እናምሃርኩም ደቂ መዛሙርተ ይግብርዎም እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኹም እየ ክብል ንሃዋርያት ዝተናገሮን ቃል። ስለዚ ኣብዚ ቃል እዚ ክንሪኦ ዝግባአና ሓድነትን ሰለስትነትን ናይ ጎይታ ንርኢ ኢና ማለት እዩ። ብስም ኣብን ወልድን መንፈስ ቅዱስን እናኣጥመቅኩም ደቂ መዛሙርተ ይግበርዎም ክብል ከሎ ጎይታ ሰለስትነት ክገልጽ ከሎ ደቂ መዛሙርተ ይግበርዎም ክብል ከሎ ድማ ሓድነት ናይ ጎይታ ይገልጽ ማለት እዩ። ስለዚ ከምቲ ምስጢረ ስላሴ እንመሃሮ መን ፈጠረካ ስላሴ ንመን ከተኣምን ስላሴ ክንደዮም ሰለስተ ይኾኑ ሓደ ይኾኑ ብምንታይ ሰለስተ ይኾኑ
بسم بجبر بأكل بمتايك حد خون ببهاري بالسلطان بفقد بملكوت نبل مالك بمنتاي سلسته خون إلا بسم بجبر بأكل بمنتايك حد خون ببهاري بالسلطان بفقد بملكوت بزيد ما حد خون سلزي الصاوعة نايت جزي أبير عملهنا الصاوعة ينبر أجا أسألم سلاسي خنول كلنا أجزي أبير نبل لنا مالتي سلزي جزي أبير عملخ حد خمس خونه نمهارك علي مالي سلزي غويتانا من حنا إيس كريستوس كزارب كله أو إنجيل يوحنس معرف عسرته فقدي سلاس زلا هاي قال أنا أبن حدا ينايل سلزي እግዚአብሔር አምላክና ናትና ፈጣሪና ኢልና ክንጽውዕ ከለና አጋእሳ ዓለም ስላሴ ድማ ፈጠርትና ኢልና ንጽውዕ ማለት እዩ ስለዚህ ክንዛረብ ከለና ሰለስተ አማልክቲ ወይ ድማ ክልተ አማልክቲ ዘይኮንና ዘለናስ ሓደ አምላክ ኢልና ኢና ንዛረብ ዘለና እሞን እዚ ዕለዚ ክቡር ዕለት ናይ አጋእሳ ዓለም ስላሴ ዓበባ ዓሊሙን بركتنا يا جالس عالم سلاسي برجامي مسكولاتنا يخون كابزي كالزي إنهم مهارو نهاواريات زتلابوهم قويت أنتر أهلي نظام سبات زين كات مقوم تراي زي كونس مسات مقوم دما تقويتان نهاواريات زعززهم تزاس كحلو خمسة لهم كمهروهم هاواريات كمهروهم ما وتم استمارو إز بدما آمينهم تطميقهم تزاس قويت أرما نحلو خنوري مالتي سلازي بزجز يزي نحنا أرترك استباهيلنا بأبن ولد منفس قدوسن تطميقنا بنايا جالس عالم سلاسي تطميقنا خريستيان تصوينا تزازنا يقويتا نحلو سبات كندي سباتينا مالتي فأرق زيادر أملاخ نفسهم سبات كندي سباتينا وتونا حواريات زهاززهم تزازنا حلنا ينبر كندي كاباناينا منالبات نجزيار أملاخ يفكره نابلنا جنك أفرهات جزيابير زي بلنا انتر أخوينا نجزيار أملاخ نفكرينا كنبلاي نخلينا امنت علنا ندابلناون نجزيار أملاخ أكيد مجزيار أملاخ سنة زغونا قبر زين قبر انتر أخوينا صراحنا خال انتر أخوينون أمنتي إنا خنبهالون أي كالني مغنيادو كمتو أبوهم فصم زغونا نسخهم لما فصم عنكون كمتو جزيار أملاخ سنة يزبلنا عنا زمرنا نحنا دما سنة يزبلنا خنقبر جزيار أملاخ يمهرنا يماليدي سلازي دما نحواريات زتزاربهم قال نظام سبات زيوم بسم ابن ولدن ناطمكم دك مزامرت يغبروهم وتي زاززكم تزاز دماني كحلو دما مهاروهم زبلو سلازي نحنا متمق طراي زيكونا زدلينا زلس مستطمقنا دما نتطمقنا للعلامه حسينا حيزنا خنبري مالي سلازي بزحات أرتركس تبعيلنا تصوينا سمنا أرتركس تصوينا نهلنا خلنا فقد عملاق زي نفسهم تزاد زي أغير عملاق نتحس عملاق زي فتوى سرح بزح نسرح كابد نقرازي كنقول طبيق بعنا مالي زي أغير عملاق زدلي مخنياتو نحنا أبزو مدرخ نبروكاني فقد زي أغير عملاق سلا زهابنا زي أغير عملاق سلا زفقدلنا رأمر بحيلنا خمزي كنا خرد لنا مجمرة مغنياتو ناي سماين ناي مندرون وناني وانا زخونه እግዚአብሔር አምላኺ ከምቲ ነቢ ኢሳይያስ አቢ አመልእኽቱ አቢ ምዕራፍ 44 ተቀደ 24 ተዛረበ ቃል እንታይ ዝብል ቃልሲ እትኹሉ ዝገብር እግዚአብሔር አነ እየ ንሰማያት በይነይ ዝዝርግሖ ብዘይ ደገፍ ከዓ ንምድሪ ዝኻስሶ ኢሉ እግዚአብሔር አምላክ እትኹሉ ዝገብር እግዚአብሔር ሲ አነ በይነ ኢሉ ንኹሉ ዝገብር ናይ ሰማይ ንሰማይ ክዝርግሖ ዝኽእል ንምድሪ ድማ ክኻስሶ ዝኽእል ሲ አነ በይነ ኢሉ ስለዚህ ንሕና ድማ እግዚአብሔር አምላክ ካብዚ ሲ ፈቃዱ ንፈጽም ፈቃዱን ተፈጸምና በሕጉን መንገዱን ተተማለስና ንሕና ቅድሚ እግዚአብሔር አምላክ ክቡራት ንኸውን እግዚአብሔር አምላክ ድማ ትዘድልየና ይሂበና ኣብዚ ምድሪ ክነብር ይባርኸና نفسنا هيوتنا تطلب طلبات دما يمالالنا أو سميات دما تزعبي هي دما ناي منقص سميات تسفى زلنا سبات نخون مالدي كابك زي عمله استفلت نفس دماني عاوز مدري تسفى سل زي بالله منم تجور نجار يا بالله مالدي دا طفات يتحضر مسك زي عمله زلا نفس قد كل جزء نالم معت يتحضر قوم سل زخونه يقدس داوي دماني امون يهوركم اكل صلاله تمط يفروا لك اسمع انت مسليه كبل زتزاربو
برباربا دنمت كوان تخد كوسي كفو أي فرحني القدس داوود نمن داي نسخة مساي سلازلها سلازي بدرها مركز كان نسي نعيسي يصنع عنين وماني كترتو كوان تحلوه شفاتو كوان تحلوه زي أنا أبزر واربا ويدما دنا زخونة نايموت بوتا أونا يفرحني من تاي نسخة مساي كساب زلها كبل قدس داوود تزاربك عليه سلازي እግዚአብሔር አምላክ ምሳና አንተ አሃሊው ምንም ናና ዝጎድለና ነገር የለም ሁሉ አለና ማለት እግዚአብሔር አምላክ ምሳና አንተ ዘይሃለው ግን ተስፋ ዘይብልና ዝጠፋና ሰባት ንኸውን ማለት ስለዚህ ነፍስና አብይ ከም ዘላ ምስ እግዚአብሔር ዳ ዘላ ካብ እግዚአብሔር ዳ ተፈልያ ዘላ ነፍስና ክንፍትሽ ይግባና እግዚአብሔር አምላክ ነው ይፍቁረ እንዳበልና ካብ ስግዳን ረሄቅና እግዚአብሔር አምላክ ይፍቁረ እንዳበልና ካብ ጾም ረሄቅና ناجزيابير يفكر إن نابلنا كفار جزيابير عملاق رهيقنا كقربان رهيقنا كابتنا بتخرجان كير كاسم جزيابير عملاق مسوعون رهيقنا نبرن ترى أخوين ناقل كم تو قويتان هواري الزبالة انتا إلوهم من هواري عفتنا خيطة أتوس نقحن صلين إلو سلازي اندهر خاب صم رهيقا خاب سجران درهيقا خاب قربان درهيقا خاب بتخرجان خاب كل نجار درهيقا نفسها عفتنا تدالي الله مالتي بوزيكا أشجري بس حكا مكراي بس حكا ناس شجر زيد ما زعلك زي أبيري كابتو زعلي نشجر كاش شكا مجزي أير ندر أريه كاغن نبسخان بينا نتشجر كتقوط ما توفي علىها نبسخان بينا ما بزيك زي أير ما حق مسلا زي بالله أو تخداغم يا مالي سلازم نتحايلو زلوه نخل زخيل نسمعات زرقحو نمدر دماني زخاص ساعة جزي أبير نوعن تحيس كاغن نخل تسجر مالي عاوزو مدري زلو مكرا خسجر تخيل غنيادو نص تعنا يهب نص زبلع يهب نص ستة يهب نص بسلام يوعلك نص بسلام يحضرك እግዚአብሔር አምላክ ዘይፈቀደላ ህይወት አይተነብርና ማለት እግዚአብሔር አምላክ ዘይፈቀደላ ህይወት ድማኒ ብዙሕ ነገር ክትገብር ትኽእል ስለዚህ ንሕና ኣብዚ ምድሪ ምህላውና ፍቃድ እግዚአብሔር አምላክ ዳእምበር በኃይሉ ክነብር ዝኽእል አካል ጸሓፊ ይኹን ፍላስፋ ይኹን ምሁር ይኹን ዘይተማሃረ ይኹን ሃብታም ይኹን ድኻ ይኹን ብዘይ ፍቃድ እግዚአብሔር ዝነብር ሓደ እኳ የለን ስለዚህ እግዚአብሔር አምላክ ነፍቁሮ ኢና ክንብል ከለና ሕግን ትእዛዛትን ድማ ክንሕሊ ይግባአና ስለዚህ ለማዓንቲ ክቡር ዝኾነ ናይ ጋሳ ዓለም ስላሴ በዓል ንዓና ዓብይ ነገር እዩ መሰረት ናይ እምነትና እሞ በረኸትን ረድኤት ናይ ጋሳ ዓለም ስላሴ ምስ ኩላትና ይኹን ብሓቂ ሓድነትን ሰለስነትን ናይ ስላሴ ክንብል ከለና ጎይታናን መድሓኒናን ኢየሱስ ክርስቶስ እግዚአብሔር አምላክ ንኣቦና አብርሃም أبي زفترة 18 كام حد خص 15 زل هاي لك على اندهر العرينة እግዚአብሔር አምላክ نبنا أبراهام أو دوار مبري كم زترأيه من ترأي وين نزلنا نبنا أبراهام እግዚአብሔር ስለዚህ أبنا أبراهام قحويل مستأمتكن سلسة سبعي أو دويلهم رأيهم سلمان أبقون قوية نابو قيد دما سجر لهم سلازي بزعب حدنا تنسلسنا نايقا سألن كن زارب كلنا مجمريا عبدواتات مبري نقويتا ني أبنا أبراهام زت رأيو እግዚአብሔር كون كله قحمس ولا زت رأيو دما سلسة سبعي دما سلسة نت ناي قويتانا ناي እግዚአብሔር نايقا سألم سلاسي سلسة نت ترأيوهم مالتي سلازي أبنا أبراهام كابو بمخاط سجر اللمو بدحر زيد ماني قويتاي باريخا موغوس نزل عرخي بسي رقيس كايو آي تحلف بمبال رماني فقاد كم زحاتتي أقا أسألم سلاسي نا ويدما እግዚአብሔር نا بيت خاعت خمز اللوو نباريخا موغوس ترخي بس تحيس كاي تحلف كل كله حادنا تخقلس كله مو نقرخم ما يزحص كم سألكم أبز جرب ويدما أبزوهم أبتحتهم أعرفوا تقمتوا قبلهم كل دماني سلسلتهم زجلس يماني بحكي نظام قدسان ناي እግዚአብሔር بقولس النتي الرأيم نمن داي قدس داويد نتايلو قرب እግዚአብሔር ليوهانا لب እግዚአብሔር أملاك نظام لوهان زخانو لبي حقن من قد ناي እግዚአብሔር أملاك حيزم زخانو نعم يقلص أميلو كم سلسخانو دما أبنا أبراهام دما حادث صادق نግዚአብሔር أملاك بحقن من قد نزخيد
ሕግን መገድን አጽኒዑ ዝነብር ፍጹም አብነቱ ጽኑዕ ዝኾነ እቦ ስለዝነበረ ኣጋእዛ ዓለም ስላሴ ሓድነቶምን ሰለስነቶምን ናብ ቤቱ መፅኦም ተገሊፆም እሞ ክብሪ ንእግዚአብሔር ኣምላኽ ይኹኖ። ስለዚ በረኸት ናይ ኣጋእዛ ዓለም ስላሴ ምስ ኩላትና ይኹን። ኣጋእዛ ዓለም ስላሴ ክንብል ከለና መሰረት እምነትና እዩ። እግዚኣብሔር ክንብል ከለናን ኣጋእዛ ዓለም ክንብል ከለናን ዝፈላለየ የለን። ንሕና ብሓደ ኣምላኽ ንኣምን ኢልና ዝተጠመቕና ክርስቲያን ክሳብ ዝኾንና እዚ ናይ ኣጋእዛ ዓለም ስላሴ ክቡር በዓል ናትና እሞኒ ክብርን ምስጋናን እግዚአብሔር ኣምላኽ ይኹኖ። ዘለናዮ ግዜ ዘመነ ዮሃንስ እዩ ማለት ርእሰ ኣውደ ዓመት ቅዱስ ዮሃንስ ኢልና ንፅውዖ ግዜ ኢና ዘለና። በረኸት ናይ ቅዱስ ዮሃንስ ምስ ኩላትና ይኹን። ዝኣቲና ዘለና ሓድሽ ዓመት ድማ ናይ ሰላም፣ ናይ ፍቕሪ፣ ናይ ሓጎስ፣ ናይ እምነት ግዜ ክገብረልና ካብ እግዚኣብሔር ኣምላኽ ዝረሓቕና ናብ እግዚኣብሔር ኣምላኽ ክንቀርብ ኣብ ባእሲ ዘለና ድማኒ ናብ ፍቕሪ ክንመፅእ ኣብ ሕማም ዘለና ድማ እግዚኣብሔር ኣምላኽ ምሕረቱ ክልእ ከልና ኣብ ማእሰርቲ ዘለና ድማ እግዚኣብሔር ኣምላኽ መዋፅኦ ክፈጥረልና ናይ እግዚኣብሔር ኣምላኽ ቅዱስ ፈቃዱ ይኹን። ዝነበረና ግዜ ኣብዚ ወዲና ኣለና። ካልእ ግዜ ብካልእ ክሳብ ንራኸብ እግዚአብሔር አምላክ ሰላሙ ይሃበና። ወስብሐት ለእግዚአብሔር።